ሰላም ብሩኻት፣ ብሩኻት ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር ተመስገነ ይኹን። በዚ ቅዱስ ቃል ኣብ ጸጽባሕ እናተለወጥኩም ንኣምላኽ ዝበቅዕ ህይወት ክትነብሩ፣ ብርሃን ናይ ቃሉ ተሳተፍቲ ክትኮኑ፣ ምሕረት እግዚኣብሔር ከም ዝበዝሓልኩም ፈሊጥኩም ናይዚ ቃል እዚ ሰዓብትን ተግበርትን ኮይንኩም ክትርከቡ፣ ቅዱስ ጽሑፍ እናንበብኩም ህይወትኩም ንኣምላኽ ዝበቅዕ ጌርኩም ከተርእዩ ኣምላኽ ይደግፍኩም። እምበኣር ካብ ትንቢት፣ ካብ ራእይ፣ ካብ ተኣምራት እቲ ቅዱስ ጽሑፍ ቀዳማይ ይቕድም፣ ካልኣይ ይዓቢ፣ ሳልሳይ ይጸንዕ። ብደግመ ካብ ትንቢት፣ ራእይ፣ ተኣምራት፣ ሕልሚ፣ ካልእ ካልእ፣ እዚ ቅዱስ ጽሑፍ እዚ መጀመርያ ቀዳማይ እዩ፣ ካልኣይ ይዓቢ፣ ጸኒዑ ዝነብር ከዓ ንሱ እዩ። ስለዚ ልዕሊ ኩሉ ነዚ ምረጾ። እምበኣር እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ካብ ዘለኣለም ንዘለኣለም ንስኻ ትነብር፣ ካብ ዘለኣለም ንዘለኣለም ድማ ቅዱስ ቃልካ ስለ ዝነብር የመስግነካ ኣለኹ። ከምቲ ኣብ መዝሙር ዳዊት 119 ቃልካ ኣብ ሰማያት ጸኒዑ ኣሎ ኢልዎ ዘሎ፣ ሰማይን ምድርን ክሓልፍ ዘይሓልፍ ቅዱስ ቃል ስለ ዘለካ፣ ህዝቢኻ ሎሚ ካብ ኢሉኒ፣ ካብ ራእይ፣ ካብ ትንቢት፣ ካብ ተኣምራት፣ ካብ ገበርቲ ተኣምራት ንቅዱስ ቃልካ ቀዳማይ ክገብሮ፣ ዝዓበየ ምዃኑ ክፈልጥ፣ ጸኒዑ ዝነብር፣ ኩሉ ክጋላበጥ ዘይጋላበጥ ቅዱስ ቃል ከም ዘለካ ሎሚ በዚ ቃል እዚ ክትምህሮም ብሽም የሱስ ክርስቶስ እጸሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ስም ኣሜን። ኣብዚ ዘመን እዚ ሰብ ደድሕሪ ነቢይ፣ ደድሕሪ ትንቢት፣ ደድሕሪ ተኣምራት፣ ደድሕሪ ቴሌቪዥን ተሰኽቲቱ ክስቶ እንታይ ገይሩ፣ ክስቶ እንታይ ገይራ፣ ደድሕሪ ዩትዩብ፣ ደድሕሪ ፌስቡክ ዝውዕል ዘሎ ህዝቢ ቃሉ ገዲፉ፣ ከም ሎሚ ቃል ኣምላኽ ኣይተሓትመን፣ ኣብ ኢድ ሰብ ኣይወደቐን። ንዑ ገዲፉ ግና ደድሕሪ እንታይ በለ፣ እንታይ ገበረ፣ እንታይ ረኣየ፣ እንታይ ተኣምራት ሰርሐ ክብል ዝውዕል ጥፉእ ወለዶ፣ ንስኻን ንስኽን እውን ካብኣቶም ንዓኻ ዛረበካ ኣለኹ። እዚ ቃል እዚ ተኣምራት የምጽእ፣ ተኣምራት ግን ነዚ ቃል እዚ ኣይትክኦን። እንጌራ ስለ ዝበልዑ ደድሕሪ ተኣምራት ደድሕሪ የሱስ መጺኦም፣ የሱስ ተኣምራት ምግባር ደው መሰበሎ፣ ኩሎም ሓዲጎም ኸይዶም። ጴጥሮስ እንታይ ኢልዎ? የሱስ ከምዚ ኢልዎም፣ ኩሎም እምበኣር ከይዶም፣ ንስኹም ከ ክትከዱ ዶ ትደልዩ ኢኹም? ናበይ እሞ ክንከይድ ጎይታ? ንስኻ ናይ ዘለኣለም ቃል ህይወት ኣለካ፣ ካባኻ እሞ ናበይ ክንከይድ? እቲ ቃል ንተኣምራት ዘምጽእ ናይ ኩሉ ጠቕላሊ ምሳኻ እንዲ ዘሎ። ኣታ ሓወይ፣ ኣታ ሓብተይ፣ እዚ ህያው ቃል እዚ ልዕሊ ኩሉ ይብለካ ኣለኹ። ልዕሊ ኩሉ ተኣምራት ገዲፍካ ደድሕሪ ተኣምራት ዘብዘብ ክትብል፣ ገንዘብካ በዝቢዞም፣ ዘይኮነ ተዛሪቦም፣ ተስፋ ስኢንካ፣ እንታይ ዳ ኣምላኽ ዘይረድኣኒ ዘይርእየኒ ክትብል ትውዕል። ኣንታ መስትያትካ ገዲፍካዮ ኸድካ ኣለኻ። ሓይሊ ካብዚ እዩ ዘሎ፣ ተኣምራት ካብዚ እዩ ዘሎ። ስማዕ እምበኣር ኣብ ሮሜ ከንብብ እየ እሞ ካብዚ ክንመሃር ኢና። ኣብ ሮሜ ኣይሁዳዊ ቃል ኣምላኽ እግዚኣብሔር ብነቢያቱን በቶም ቀደም ኣቦታቱን ኩሉ ኣብ ጽሑፍ ክሰፍር ገይሩ ሂብዎ እሞ፣ ናይ ኣይሁዳዊ ብልጫ ወርቂ ይኮነ፣ ጨርቂ ይኮነ፣ ገንዘብ ኣይኮነ፣ ተኣምራት ኣይኮነ። እንታይ ደኣ ቃሉ? ቃል እግዚኣብሔር ሃብቶም ገይሮም ዝርእዮም ነይሮም ደቂ እስራኤል። እስከ ነንብቦ ኣብ ምዕራፍ 3 ሮሜ። እምበኣርሲ ኣይሁዳዊ ደኣ እንታይ እዩ ረብሕኡ? እንታይ እቲ መኽሰቡ? ጥቕሚ ግዝረትስ እንታይ እዩ? ተገዚረ፣ ኣይሁዳዊ ኮይነ፣ እንታይ እሞ ረብሓ ኣለዎ ድዩ ሓደ ኣይሁዳዊ? ኣብ ላዕሊ እኮ እዚ ኩሉ ተገዚሩ፣ እዚ ኩሉ ናይ ኣቦታት ተስፋታት ሒዙ ጸኒሑሲ ንጎይታና የሱስ ክርስቶስ ስሒትዎ። ነቲ ቃል ብትኽክል ክርድኦ ኣይከኣለን። እሞ እንታይ ረብሕኡ? ከሲሩ ድዩ ተሪፉ ኢሉ። ብኹሉ ወገን ኣይሁዳዊ ምዃን ብዙሕ ኢልዎም። እምበኣርሲ ኣይሁዳዊ እንታይ እዩ ረብሑ? ብዙሕ። እንታይ? ቅድሚ ኩሉ ቃል ኣምላኽ ንዓታቶም ሕድሪ ተዋሂብዎም እዩ። እቲ ዝዓበየ ሃብቲ ንብዘላ ዓለም ዝልውጥ፣ ንኹሉ ናይ ኣጋንንቲ ሰራርሓ ሰይሩ ምስ ኣምላኽ ዘላግብ፣ ጥዑይ ንሰብ ጥዑይ ንኣምላኽ ዝኾነ መምርሒ ዘለዎ ቃል ኣምላኽ ካብ ኣርያም ዝተቐበለ ህዝቢ እዩ። እሞ ሓያሎ ካባታቶም ዘይእሙናት እንተኾኑ ግዲ እንታይ እዩ? እቲ ዘይእሙናት ነቲ ዝሃቦም ሕድሪ ቃል ተስፋ ዘይእሙናት ተኾኑ ግዲ እንታይ እዩ? ነቲ ናይ ኣምላኽ እሙን ምዃን ዶ ከንቱ ክገብሮ ይኽእል? ኣይክእልን። ኣይክእልን። ኣብ 9ይ ምዕራፍ እንታይ ኢልዎ? 9ይ ምዕራፍ ካብ 1፣ ኣነ ብዙሕ ጓሃን ዘየባትኽ ስቓይን ኣሎኒ። ኣበይ? ኣብ ልበይ። ሕልናይ ከዓ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይ፣ ጳውሎስ ኣይሁዳዊ እሞ ኣሕዋቱ ከዓ ኣይሁድ፣ ኣዝማደይ ውጉዝ ኮይነ ካብ ክርስቶስ ክፍለ ምደለኹ። ብክርስቶስ ኣሚነ ተባሂለ ይስጎግ ኣለኹ። እሶም ግን ጠፊኦም። ይሕዝነኒ። ኣነ በይነይ ክድሕን ኣይግብኣንን እዩ። ደቂ ተስፋ፣ ደቂ እስራኤል እዮም እሞ ውልድነት ወደይ እኳ እዩ ዝብሎም እግዚኣብሔር ንደቂ እስራኤል። ኣብ ዘፀኣት 4:22 ንበኽሪ ወደይ ልቐቆ እብለካ ኣለኹ ፈርዖን፣ እንተዘይለቐቕካዮ በኽሪ ወድኻ ክቐትል እየ ኢሉ። ኣብ ሆሴዕ ከ 9ይ ምዕራፍ ንወደይ ካብ ግብፂ ፀዋዕክዎ። መን እዩ እቲ ወደይ? እስራኤል። እስራኤል እዩ። ኣብ ሆሴዕ እንታይ ኢሉ? ምዕራፍ 11 ንእስራኤል ህፃን ከሎ ኣፍቀርክዎ፣ ንወደይ ካብ ግብፂ ፀዋዕክዎ። ህፃን ከሎ እስራኤል ከይተባህለ እንታይ ያዕቆብ እናተባህለ ከሎ ፀዊዕዎ፣ ፈልይዎ። ንወደይ ካብ ግብፂ ፀዋዕክዎ። ምስ ዓበየ ወደይ ኢልዎ። መን? እስራኤል ብምሉኡ ከም ሓደ። ኣብ ማቴዎስ ምዕራፍ 2 እዛ ጥቕሲ እዚኣ ብዛዕባ የሱስ ክዛረብ ከሎ ጠቒስዋ ኣሎ። ንእስራኤል ህፃን ከሎ ኣፍቀርክዎ፣ ንወደይ ካብ ግብፂ ፀዋዕክዎ ሲ ንክርስቶስ። እምበኣር ክርስቶስ ኣብ ሕቖም ኣብ ያዕቆብ ኮይኑ ሲ ብምኽንያት እዮም ውልድነት ዝረኸቡ። ሕራይ እንታይ ኢሉ? ደቂ እስራኤል እዮም እሞ ውልድነት ሓደ ክብሪ ናይ ቤት መቕደስ ክብሪ እግዚኣብሔር ብክብሪ ኣብ ቤት መቕደስ ተገልጸሎም። ኪዳን ናይ ኣቦታት ኪዳን፣ ናይ ኣብርሃም ኪዳን፣ ናይ ብሉይ ኪዳን ኪዳን እሞ ከም ዝሕድሶ ድማ ተስፋ ዝሃቦም ኣብ ኤርምያስ 31፣ ናይ ዳዊት ኪዳን ኢሳያስ ምዕራፍ 55፣ ናይ ኣብርሃም ኪዳን፣ ናይ ሓድሽ ኪዳን ኪዳን፣ ናይ ዳዊት ኪዳን፣ ደቂ ኪዳን፣ ምሕጋግ ሕጊ፣ ሕጋጋት ናይ እግዚኣብሔር፣ ምግልጋል ኣምላኽ፣ ንኣምላኽ ከገልግሉ መሰል ዝረኸቡ፣ ተስፋታት፣ ተስፋ ናታቶም እዩ። ኣቦታት ከ ኣብርሃም፣ ይስሐቅ፣ ያዕቆብ ናታቶም እዩ። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ኣይሁዳዊ ቃል ኣምላኽ ተጠንቂቑ ዝሕዝ እዩ። እኳ ደኣ ትምህርቲ፣ ተኣምራት፣ ትንቢት ከይመርመረ ኣይቅበልን። እቲ ብልጭኡ ንቃል ኣምላኽ ቀዳማይ ዝገብር። ስለዚኦም ጳውሎስ ቃል ኣምላኽ ምስ ነገሮም ንሶም ኣብ ቤርያ ዝነበሩ ኣይሁድ እስከ ከምኡ እንተኾይኑ ኢሎም ጽሑፍ እናገልበጡ ዝረኣይዎ ብሽም ሃዋርያ ስለ ዝበለ ተኣምራት ስለ ዝገበረ ኣይኮነ። ኣብ 17 እዚ ተጻሒፉ ኣሎ። ኣብ 17 እንታይ ይብል? ቁጽሪ 10፣ እቶም ኣሕዋት ግና ንጳውሎስን ሲላስን ብኡ ብለይቲ ናብ ቤርያ ሰደድዎ። ኣብኣ ምስ በጽሑ ኸዓ ናብ ቤት ጸሎታት ኣይሁድ ኣተው። ንሳቶም ድማ ካብቶም ኣብ ተሰሎንቄ ዝነብሩ ዝበለጸ ደግታት ነበሩ። ንሳቶም እዚ ምስ ሰምዑ፣ እስኪ ከምኡ እንተኾይኑ ኢሎም ኣብ ጸጽባሕ ነቲ ጽሑፋት እናመርመሩ ነቲ ቃል ብኹሉ ፍቓዶም ተቐበሉ። ስለዚ ብዙሓት ኣሚኑ ኣይሁድ። ሎሚ ኣታ ህዝቢ ንዓኻ ኣይሃበካን እቲ መጽሓፍ። ደድሕሪ ተኣምራት፣ ደድሕሪ ትንቢት፣ ደድሕሪ ራእይ ክትከይድ ትውዕል። ንመን ቀዳማይ ትሰርዖ? ንቓል ኣምላኽ ካልኣይ፣ ንትንቢት፣ ንራእይ፣ ንተኣምራት ቀዳማይ ትሰርዕ። ስለምንታይ ንኣህዛብ ዘይሃቦም እግዚኣብሔር? ጥፉኣት ስለ ዝኾኑ። ብኣጋንንቲ ብዙሕ ትእምርቲ ተኣምራት ይርኢ እሞ፣ ልክዕ እቲ ትእምርትታት ናይ ኣምላኽ ድማ ከምቲ ጠንቆልትን ኣጋንንትን ዝገብርዎ ይመስሎም። ጽሑፍ ግን ልዕሊ ኩሉ እዩ። ናይ እግዚኣብሔር ምዃኑን ዘይምዃኑን በቲ ጽሑፍ ጌርካ ኢኻ ንትእምርትን ተኣምራትን ንራእይን ንትንቢትን እትምርምሮ እምበር፣ ዘዝረኣኻዮ ክወስደካን ከሸፍተካን ከጽድፈካን ይኽእል። ስማዕ፣ ስምዒ። ስለዚ ፈሪሳዊ ብጽሑፋት ጥንቁቕ እዩ። እምበኣር ረብሓ ኣይሁዳዊ ነጊረካ ኣለኹ። ኣብ መንጎ ኣይሁዳውን ካብ ኣይሁድ ወጻኢ ንዘለና ኣህዛብ፣ ብዘሎ ኣሜሪካ፣ ብዘሎ ኤሮጳ፣ ብዘሎ ኣፍሪቃ፣ ንትእምርቲ፣ ንራእይ፣ ንትንቢት ቀዳማይ ዝሰርዕ ስሑት ክስሕት ዝነብር፣ ሽዩጥ ክሽየጥ ዝነብር። ስለዚ ኣብ ኣተሓሕዛ ጽሑፍ ኣይሁዳዊ ጥንቁቕ እዩ። እሞ እምበኣር ተጠንቀቕ። ካብ ሰሚዐ፣ ካብ መንፈስ ኢሉኒ፣ ካብ ትንቢት፣ ካብ ራእይ፣ ካብ ሕልሚ፣ ካብ ተኣምራት፣ ካብ ገባር ተኣምራት፣ እቲ ቅዱስ ጽሑፍ ከም ዝዓቢ፣ እኳ ደኣ ከም ዝቕድም፣ ጸኒዑ ዝነብር ድማ ንሱ ከም ዝኾነ ሎሚ እነግረካ ኣለኹ። እምበኣር ንነቢያት ንሕጊ ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም። ካብ ሕጊ ሓንቲ ሕንጣጥ ወይስ የውጣ ካብ ትሓልፍ ሰማይን ምድርን ክሓልፍ ይቐልል እዩ። የውጣ ወይ ሕንጻጽ ማለት ሃ ትጽሕፍ እሞ ሁ እትገብራ ትሕንጻጽ፣ ንሳ እኳ ኣገዳሲት እያ ኣብ ቅድሚ ኣምላኽን ኣብ ቅድሚ ኣይሁዳዊ። ሕንጻጽ ንዓኻ ግን ድርዕምዕም እናበልካዮ ዘይግድሸካ። ቃል ኣምላኽ ህያው እዩ። ንሱ እዩ ተኣምራት ዘምጽእ። ናይዚ ቃል እዚ ዋና ኸዓ እግዚኣብሔር እዩ። እመን፣ እመን እዩ። ኣስተውዕል። ተሰሚዕኒ፣ ሰሚዐ፣ መንፈስ ኢሉኒ፣ ትንቢት፣ ራእይ፣ ሕልሚ፣ ተኣምራት፣ ገባር ተኣምራት፣ ደድሕሪኡ ዘብዘብ ክትብል ኩሉ ተዋናጅብሩካ ዘሎ ህዝቢ ስማዕ። ኣብ ኢትዮጵያ ኣብ ዘለዉ ገበርቲ ተኣምራት ሰኺርካ ቃል ምሳኻ ከሎ ኣንብቦ። ንሳቶም ዝኾነን ዘይኮነን እናበሉኻ ስማዕ። እቲ ቃል ኣብ ኣፍካን ኣብ ልብኻን ቀረባ እዩ። መን ናብ ሰማይ ክመጸልና ከይትብል፣ መን ስግር ባሕሪ ክኸደልና ከይትብል፣ እቲ ቃል ኣብ ኣፍካን ኣብ ልብኻን ቀረባ እዩ። ቅድም እመኖ፣ ሽዑ ካብ ልብኻ ብኣፍካ ትእመኖ። እቲ ንሕና ንሰብኮ ቃል እምነት ኢሉ ሰብ ሮሜ እንታይ ኢልዎም ኣብዛ ሳልሰይቲ ምዕራፍ? ብዘረባኻ ክትጸድቕ ምስ ዝፍረደካ እውን ብዘረባኻ። ናይ ምንታይ ዘረባ ትዛረብ? ኢልዎ፣ ኢልዎ፣ ኢላቶ። ኖ፣ ቃል ኣምላኽ ከምዚ ይብል በል። እንታይ ድዩ ዝብል ዘሎ? እሞ ኣምላኽ ዘይእሙናት ትኾኑ፣ እቲ ናቶም ዘይእሙናት ምዃን ነቲ ኣምላኽ ኣብ ቃሉ ዘለዎ እሙን ምዃን ይስርዞ ድዩ? ኣይስርዞን እዩ። ይኣይፋሉን። ከምቲ ብቓላትካ ክትጸድቕ ምስ ዝፍረደካ እውን ክትረትዕ ኢኻ ዝብል ጽሑፍ ዘሎ፣ ኣምላኽ ሓቀኛ ምዃኑ ኩሉ ሰብ ሓሳዊ ምዃኑ ይፈልጥ። ኩሉ ሰብ ሓሳዊ። ኣምላኽን ቃሉን ጥራይ ሓቀኛታት። ጎይታ ትብሎ፣ ኣብ ቃልካ ከምዚ ተዛሪብካ ኣለኻ እንተልካዮ፣ ትምጉት፣ ትምጉት ምስ ኣምላኽ እወ እብለካ። በዓል ነህምያ ክጽልዩ ከለዉ፣ ኩሎም በዓል ዳዊት፣ ኩሎም በዓል ነህምያ ከም ቃል እዮም ዝጽልዩ። ኣብ ቃልካ ከም ዘሎ ይብሉ። ቃለይ ኣባኻትኩም እንተሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ከም ፍቓዱ ክትጽሊ እንተ ደኣ ኾንካ፣ ቃሉ ሓዝ። ኣይፈርስ፣ ኣይበርስ። ነቢያት ሎሚ ኣለዉ፣ ጽባሕ የለዉ። ራእይ ሎሚ ኣሎ፣ ጽባሕ የለን። ትንቢት ሎሚ ኣሎ፣ ጽባሕ የለን። ሕልሚ ሎሚ ኣሎ፣ ጽባሕ የለን። ቃል ኣምላኽ ግና ኩሉ ሳዕ ዘለኣለም ጸኒዑ ይነብር። ስማዕ፣ ስምዒ፣ ንቓልካ ከም ስምካ ኣኽቢርካዮ ኢኻ እሞ ንስምካ ከመስግን እየ ኢሉ። መዝሙረ ዳዊት 138። ቃሉን ስሙን ዘኽብር ኣምላኽ ብሩኽ ይኹን። ኣታ ህዝቢ ስማዕ፣ ስማዕ እብለካ ኣለኹ። ኣብ ማቴዎስ 5ይ ምዕራፍ ካብ 17 ክሳዕ 20 የውጣ ኣይሓልፍን። ንሓንቲ ንእሽቶ ተፍርስ፣ ትፈርስ፣ ትጎድል፣ ኣብኡ ተጻሒፉ ኣሎ። እምበኣር ኣስተውዕል፣ ኣስተውዕል። ከምቲ ማይ ከየስለጠ፣ ከይፍረየ ዘይምለስ ቃለይ ከምኡ ኢሉ ኣሎ ጎይታ ኣብ ኢሳያስ 55። እግዚኣብሔር ተመስገነ ይኹን። ኣንታ ሓወይ፣ ኣንታ ሓፍተይ፣ ናብ ቃሉ ንመለስ። ቃል ኣምላኽ ልዕሊ ኩሉ እዩ። ቃል ኣምላኽ ልዕሊ ኩሉ እዩ። ጎይታ የሱስ ኣብ ቤተ መቕደስ ከይዱ ኣትዩሲ እንታይ ገይሩ? መጽሓፍ ነቢ ኢሳያስ ሂቦሞ ኣንብብ ኣንብብ ኣቢሉ፣ ሎሚ እዚ ቃል እዚ ኣብ ኣእዛንኩም ተፈጸመ። ኣብ ማቴዎስ ምዕራፍ 8፣ 16ን 17፣ ከምቲ ብነቢ ኢሳያስ እተባህለ፣ ድኻምና ወሰደ፣ ሕማምና እውን ጾረ እተባህለ ምእንቲ ክፍጸም፣ ብቓሉ መናፍስቲ ኣውፅአ፣ ሕማም ንዘለዎም ኩሎም ድማ ኣሕወየ። መበገሲኡ እንታይ ይዛረብ ኣሎ ክርስቶስ? ትንቢት ኢሳያስ 53፣ ትንቢት ኢሳያስ 61፣ ኣበይ? ኣብ ወንጌል ሉቃስ ምዕራፍ 4 ገንጺልዎ። ትንቢት ኢሳያስ። ኣታ ሓወይ፣ ስማዕ፣ መናበሪ ገዲፍካስ ደድሕሪ ከንቱነት ትስዕብ ኣለኻ እታ ህዝቢ። እንቋዕ ንዓኻ እግዚኣብሔር ሕድሪ ናይ ቃሉ ኣይሃበካ። ምለወጥካዮ፣ ምለወጥክዮ። እግዚኣብሔር ተመስገን ይኹን። እምበኣር ገለ ጽሑፋት ከም በልኩም እዩ። ኣብ ወንጌል ዮሃንስ ንመን ኣቐዲሞ? ተጻሓፋይ የሱስ ዝበሎ ዶ ኣቐዲሙ ጽሑፍ ዝበሎ? ጴጥሮስ ኣብ ካልኣይ ጴጥሮስ ምዕራፍ 1 ራእይ ኣብ ከረን ታቦር ዝረኣዮ ዶ ኣቐዲሙ ወይስ ኣይና እዩ ዝጸንዐ ኢሉ? ትንቢት ጽሑፋት። ሳልሳይ ጳውሎስ ኣብ ቀዳማይ ቆሮንጦስ 15 ንጎይታ ርእየዮ ድዩ ኣቐዲሙ ወይስ ብዛዕባ ትንሳኤኡ፣ ብዛዕባ ሞቱ፣ ብዛዕባ ክርስቶስ ክዛረብ ከሎ ጽሑፍ? ሰለስቲኦም ዮሃንስ፣ ጴጥሮስ፣ ጳውሎስ ቅድም ጽሑፍ እዮም ዘቐድሙ። ራእይ ኣይኮነ፣ ትንቢት ኣይኮነ፣ ሕልሚ ኣይኮነ፣ ምግላጽ ኣይኮነ። ስለምንታይ ደኣ ኣብ ካልኣይ ቆሮንጦስ ምዕራፍ 12 ሕጂ ግና ናብ ራእይ ምግላጽ ንሓልፍ ኣለኹ ኢልዎም? ሓደ ሰብኣይ ቅድሚ 14 ዓመት ናብ ሰማይ ከም ተዘረፈ፣ ኣብ ገነት ሳልሳይ ሰማይ ከም ዝበጽሐ፣ ስለምንታይ ን14 ዓመት ብዛዕባ እቲ ዝረኣዮ ራእይ ሓቢእዎ? ንሱ ይኮነን መሰረት። ስማዕ፣ ርኤ ሓሊመ ንርእስኻ መኽበሪ፣ ገለ ካብቶም ብጾትካ ዝሰምዑኻ ዘለዉ ፍሉይ ጌርካ ንርእስኻ መርኣይ። ኖ፣ ጽሑፍ ይበልጽ፣ ጽሑፍ ይቕድም፣ ጽሑፍ ይጸንዕ፣ ጽሑፍ ይዓቢ። እስከ ናብ ወንጌል ዮሃንስ ክወስደኩም። ወንጌል ዮሃንስ ምዕራፍ 2 ሲ ብዛዕባ ናይ ስግኡ ሳልሰይቲ መዓልቲ ከም ዘተስኣ ተዛሪቡ ሲ ኣይተረድኦምን። ጽጉራፍ ሰሪሑ ኣብቲ ቤት መቕደስ ንዘለዉ ኩሎም ኮሲሩ መሰውጾም፣ ቅንኣት ቤትካ በልዓኒ ጽሑፍ ከም ዘሎ ዘኪሮም። ሕልፍ ኢሉ ግና ኣብ 19 ካልኣይ ምዕራፍ ካብ 18 ወንጌል ዮሃንስ ከምዚ ይብል፣ ሽዑ ኣይሁድ እዚ ትገብር ካብ ኮንካስ እንታይ ትእምርትኸ ከተርእየና ኢኻ? ኣብ ትእምርቲ ሰጊሮም ተጋግዮም ጽሑፍ ገዲፎም። ስለዚ የሱስ ክርስቶስ ሓድሽ ነገር ይዛረብ ስለ ዘሎ እሞ ገለ ምልክት ወስኸሉ ኢሎም። የሱስ ድማ ነዛ ቤት መቕደስ እዚኣ ኣብ ቅድሚኦም እያ ዘላ፣ ኣፍርስዋ፣ ሳልሰይቲ መዓልቲ ድማ ክሃንጻ እየ በሎም። እቶም ኣይሁድ ከኣ እዛ ቤት መቕደስ እዚኣ 46 ዓመት እያ ተሃኒጻ፣ ንስኻ ብሰለስተ መዓልቲ ተልዕላ። ንሱ ግና ብዛዕባ መቕደስ ስግኡ ተዛረበ። ስለዚ ኸዓ እቲ ካብ ምዉታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ። በቲ ጽሑፍን በቲ የሱስ ዝበሎ ቃልን ድማ ኣመኑ። በቲ የሱስ ዝበሎ ቃል ኣይኮነን ቅድም ሰሪዕዎ ዘሎ እታ ስምዒ፣ በቲ ጽሑፍ ኣብ ቃል ኣምላኽ ለካ ክርስቶስ ሞይቱ ከም ትስእ ኣሎ እዩ ኣብ ብሉይ ኪዳን። ኣሃ፣ ዘይዘከርናዮ ኸይና እምበር እዚ ተዛሪብዎ ዘሎ ድማ ካብ ቃል ኣምላኽ እዩ። ኣበይ ኣሎ? ኢሳያስ ምዕራፍ 8 መቕደስ ከም ዝኸውን፣ ዘካርያስ ምዕራፍ 6 ንሱ መቕደስ ከም ዝኸውን ተጻሒፉ ኣሎ። ብመን? ንመን እዮም ኣቐዲሞም ዘለዉ? ዮሃንስ ንመን ይቐድም? ስለዚ ኸዓ ካብ ምዉታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ። በቲ ጽሑፍን፣ ንጽሑፍ ቀዳማይ ሰሪዕዎ፣ በቲ የሱስ ዝበሎ ቃልን ድማ ኣመኑ። ንስኻ ግን ነቢይ ዝበሎ ኣሚንካ ንጽሑፍ ምደርበኻዮ፣ ምደርበኽዮ። ስሑት፣ ኣይትስሓት ይብለካ። ስለዚ ነቲ የሱስ ብበዓል ፋስጋ ኣብ የሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ። የሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣይደለየን። ንኹሎም ይፈልጦም ነበረ እሞ ኣይኣመኖምን። ብስምዒት ይኸዱ ኣለዉ። ብስምዒት ይወስዱኻ። ተኣምን ትመስል። ድሓር ኩነታት ምስ ተገላበጠኸ ኣንጻሩ ትዛረብ። ኖ፣ ጽሑፍ ቀዳማይ ስርዓይ። ካልኣይ ናብ ጴጥሮስ ክኸይድ። ኣብ ቀዳማይ ጴጥሮስ ምዕራፍ፣ ካልኣይ ጴጥሮስ፣ ይቕሬታ፣ ካልኣይ መልእኽቲ ጴጥሮስ ምዕራፍ 1 ካብ 13 ጉይኡ ከም ዝውዳእ፣ ምቕንጣጥ ድንኳኑ ማለት ከም ዝመውት ምስ ገለጸሎም፣ ቁጽሪ 16 እንታይ ኢሉ ኣሎ? ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከለና፣ ነቲ ናይ ግርምኡ ብዓይንና ዝረኣናዮ ምስክር ኮይና ኢና እምበር፣ እተጣበብዎ ጽውጽዋያት ወይስ ሃለውለው ኣይኮናን እንዛረብ ዘለና ወይ ኣይሰዓብናን። ካብቲ ግኑን ግርማ ክብሪ ብኡ ዝሰመርኩ ፍቱው ወደይ ዝብል ድምፂ ምስ መፀ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመፅእ ከሎ ሰሚዕና ኢና። ግን ክንደይ? ሰለስተ። እቶም 10፣ እቶም ትሽዓተ በይ ኣለዉ ኣብ ታሕቲ። እዚ እዞም ሰለስተ ዝረኣዩ ጥራይ እዮም ክዛረቡ ማለት። እቶም ትሽዓተ ኸ ደኣ እንታይ ክብሉ እዮም? ንምስክር ክኾኑ እዩ ኣደይብዎ። ስለዚ ሓደ እንተሞይቱ ካብዞም ሰለስተ ወይ ክልተ እንተሞይቶም፣ እቲ ሓደ ከይንቕበሎ ንኽእል ኢና። ምስክር ክንረክብ ኣለና። ዮሃንስ መስኪሩ ኣሎ። ምዕራፍ 1 ቁፅሪ 14፣ ቃል ስጋ ኾነ፣ ጸጋን ሓቅን መሊእዎ ኸዓ ኣብ መንጎና ሓደረ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኢና። ወሪኡ ዮሃንስ ነይሩ። ጴጥሮስ፣ ያዕቆብ ተሰይፉ ኣብ ራእይ፣ ኣብ ግብረ ሃዋርያት 12 ክልተ ተሪፎም፣ እቲ ሓደ እንተኸደ ኸዳ ከመይ ጌርና ክነረጋግፅ? ጽሑፍ ግን ንኹሉ እንታይ ኢሉ? ኣዝዩ ዝጸንዐ ቃል ትንቢት ከዓ ኣሎና። ዝጸንዐ፣ ዘይልወጥ፣ ዘይገላበጥ፣ ኩሉ ሰብ ኣንቢቡ ዝርድኦ። ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ንኹሎም ኣመንቲ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩምሉ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ኣይኮነን። ቅድሚ ኩሉ ዝፍለጡ ትንቢት ቅዱሳት ሰባት ብመንፈስ ቅዱስ ተመሪሖም እዮም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመፅን። ወላ ንዓና እንተዘይኣመንኩምናሲ ጽሑፍ ቃል ኣምላኽ፣ እዚ ከዓ ብዛዕባ ብሉይ ኪዳን ይዛረብ ዘሎ። ብመንፈስ ቅዱስ ረኣዮ እንዶ። ህዝቅኤል 36፣ ህዝቅኤል 37፣ ህዝቅኤል 38፣ ቀደም ቅድሚ 2700 ዝተጻሕፈ። እስራኤል መንግስቲ ኮይና፣ ሩስያ፣ ኢራን፣ ቱርኪ፣ ሱዳን፣ ኢትዮጵያ ኣንጻራ ክስለፉ ከዓ ትርኢ ኣለኻ። ጽሑፍ እመን፣ ቃል ኣምላኽ ይዓቢ። ናብ ጳውሎስ ክንከይድ፣ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ 15 እንታይ ኢልዎ መሲልኩም? ኣብዚ ዘገርም እዩ። ኣሕዋተይ፣ ንኸንቱ ኣሚንኩም እንተዘይኮንኩምሲ፣ ከምቲ ኣነ ሰበኽኩልኩም ጌርኩም ሒዝኩምዎ እንተሊኹምሲ፣ እቲ ሰበኽኩልኩም ንዓኻትኩም ንስኻትኩም እተቐበልኩምዎን ኣብኡ ጸኒዕኩም እትጸንዓሉ ኣዝዩ ዝጸንዐ ቃል ትንቢት። ዘለኹም ብኡ እውን እትድሕኑሉ ወንጌል ኣፍልጠኩም ኣለኹ። እንታይ ኢሉ ሰቢኽዎም? ናብ ሰብ ቆሮንጦስ ኮይኑ፣ እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ፣ ከምቲ እቶም ጽሑፋት ዝብልዎ። ጽሑፍ ብሉይ ኪዳን ኣብ ኢዱ ነይሩ፣ ሓድሽ ኪዳን ኣይተጻሕፈን ነይሩ። ሸው ካብ ብሉይ ኪዳን እናምፀ ከምቲ ጽሑፍ ዝብልዎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸዓ። ከምቲ እቶም ጽሑፋት ዝብልዎ ኸ ብሳልሰይቲ መዓልቲ እውን ተንስአ። ንኬፋ ድሓር እውን ነቶም 12 ሃዋርያት ተራእየ። ጽሑፍ ዶ ቅድም ረኣይ፣ ረኣይ ብድሕሪ ሰሪዕዎ። ድሕሪ ዝበዝሑ ኩላቶም ካባታቶም ክሳዕ ሕጂ ዘለዉ ንገሊኣቶም ድማ ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእዩ። ምስ ከዱ ኸ? ምስ ከዱ ትራእዩ ምስኦም ክኸይድ እዩ። ጽሑፍ ከ? ድሕሪኡ ንያዕቆብ፣ ድሕሪኡ ኸዓ ንኹሎም ሃዋርያት ብዘይካቶም 12 ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። እቲ መንገዲ ደማስቆ ተራእዮሲ ከም ሓደ ዓብዪ መፈከሪ ገበሮ። ጽሑፍ ስማዕ፣ ስሒትካ ኣለኻ እታ ህዝቢ ብሽም የሱስ። ኣነስ ነታ ማሕበር ኣምላኽ እኳ ደኣ ሰጒጎያ እሞ ምንኣስ ኩላቶም ሃዋርያት እዮም፣ ሃዋርያ ክበሃል ብቑዕ ኣይኮንኩን ኢሉ። ስማዕ፣ የሱስ ክርስቶስ ኣብ ጌተ ሰማኒ እባ ኣብ በረኻ ይሁዳ ብመንፈስ ተመሊኡ ናብ በረኻ ይሁዳ ብመንፈስ ተመሪሑ ምስ ከደ ንዲያብሎስ ዝሰዓሮ ጽሑፍ እዩ፣ ጽሑፍ እዩ፣ ጽሑፍ እዩ እናበለ እዩ። ሰብ ይብለካ ኣለኹ፣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን። ቃል ኣምላኽ ህይወትካ። ጻድቕ ብእምነት ይነብር። እምነት ካብ ምስማዕ፣ ምስማዕ ከ ካብ ቃል ክርስቶስ፣ ካብ ቅዱስ ጽሑፍ። ስማዕ፣ ስምዒ። እምበኣር ቅዱሳት ጽሑፋትን ሓይሊ ኣምላኽን ሰኣን ምፍላጥኩም ትጋገዩ ኣለኹም። ማቴዎስ 22 ፍቕዲ 29። ንቓል ኣምላኽ ገዲፍኩም ደድሕሪ ተኣምራት ስለ ዝኸድኩም እቲ ቓል ሓይሊ ከም ዘይብሉ ጌርኩምዎ ኢልዎም። ማርቆስ ምዕራፍ 7። ሓይሊ ዘይብሉ ትገብሮ ዘለኻ ዘይምእማንካ እዩ። ደድሕሪ ረኣይ ትንቢት ክትብል ስለ ትውዕል ንዓኻ ዛረበካ ኣለኹ። ቃል ኢልዎ ምስ ከደ ግና እቲ ብስመይ ዝኣምን ኣእዳው ሕሙማት ከንብር እዩ፣ ንሳቶም ከዓ ክሓውዮም። እዚ ኢልዎም ናብ ሰማይ ምስ ዓረገ ንሳቶም ወፂኦም ምስ ሰበኹ ጎይታ ንቓሉ ብዝስዕብ ተኣምራት የጽንዖ ነበረ። ቃል ሓዝ፣ ኣሚንካ ውፃእ፣ ተዋፈር፣ ክሰርሕ እዩ እቲ ቃሉ። ህያው እዩ እግዚኣብሔር፣ ህያው እዩ ንሱ፣ ህያው እዩ ቃሉ። ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ተመለስ ናብ ቃሉ። መን ይዓቢ? ካብ ትንቢት፣ ካብ ራእይ፣ ካብ ሕልሚ፣ ካብ ተኣምራት፣ ካብ ገባር ተኣምራት። እዚ ቅዱስ ጽሑፍ እዚ ይቕድም፣ ቀዲሙ ይጽሒፉ። ይዓቢ፣ ወዓቢ እዩ። ይጸንዕ፣ ጸኒዑ ኸዓ ይነብር። ዝወድሓንካ፣ ዝወድሓንኪ እግዚኣብሔር ይባርኩም። ኣሜን።